ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ታሽሙ ውፅእ ዝበለ ኣይክሓተካን እየ። ኣብዚ ግዜያዊ ሕቶ እየ ክሓተካ። መርዓ ወይ ሓዳር ሓደ ካብቶም ኣብ ህይወትና ንወስዶም ዓበይቲ ውሳኔታት እዩ። ድሕሪ እቲ ትወስዶ ዓይነት ውሳኔ ሓድሽ ህይወት ስለ እትፍልም፣ ብዓቢኡ እውን ነቲ በይንኻ ትጓዓዞ ዝነበርካ ናይ ህይወት ጉዕዞ ደጋፊ ስለ እትረኽበሉ፣ ኣብ ህይወትካ ሕጉስ ኮይንካ ትጓዓዝ ኮይኑ ዝስምዓኒ። እንተኾነ ግን ኣብዚ ሕጂ እዋን ድሕሪ ሓዳር ወይ መርዓ ፍትሕን ባእስን ዕግርግርን ብብዝሒ ይረአ። ብሓቂ ሓዳር ማዕረ ክንድኡ ከቢድ እዩ? ምስጢር ዕዉት ሓዳር ከ እንታይ እዩ? ያ፣ ጽቡቕ ሕቶታት እዩ ዘለካ ተስፋይ። ብዘይ ቃል ዓለም፣ ቀሊል መልሲ ግን የብሎምን። እዚ ንጹር ምዃን የድሊ። ካልኣይቲ ዝህቦ ናተይ ርእይቶ፣ ካብቲ ኣነ ክሳብ ሕጂ በጺሐ ዘሎ ጉዕዞ ህይወተይን ዘንብቦን ዝፈልጦን እየ ሸር ክገብር እምበር፣ ዩኒቨርሳሊ ሓቂ ኣይኮን፣ ጠቕላላ ሓቂ እዚ እዩ ማለት ኣይኮንኩን። ብፍላይ ኣብ ጉዕዞ ናይ ሓዳራት ክኸውን ከሎ ብዙሕ ኮንትሮቨርሲ ወይ ከዓ ዘካትዕ ዘከራኽር ነጥብታት ስለ ዘሎ፣ ኣቐዲምካ እቲ ፕሪኮንዲሽንስ ወይ ከዓ እቲ ቅድመ ኩነታት ምቕዳም ኣገዳሲ ኮይኑ ይስምዓኒ። So ሓዳር ሓደ ካብቲ በዳሂ ነጥቢ ናይ ሕብረተሰብና ኮይኑ ዘሎ ኣብዛ ሰዓት እዚኣ። ዝሓለፈት ዓመት ሓንቲ ኣዝያ ኣሰንባዲት ዓመት ኣብ ጉዕዞ ሓዳራት ናይ ሕብረተሰብና ብተደጋጋሚ ጭካነ ዝተረኣየሉ፣ ንኩልና ድማ ልብና ዝሰበረና ዓመት እውን ነይሩ ክንብል ንኽእል ኢና። ብመንፅር ናይ ሓዳራት ክንሪኦ ከለና፣ ኦኬ፣ ኣሓትና ስለ ዝተቐትላ ጥራይ ኣይኮና ንዛረበሉ ዘለና። እሱ እቲ ዝገደደ ክፋል ናቱ ኢና ንርኢ ዘለና እምበር፣ ብዙሕ ፀገማት ከም ዘሎ፣ ኣነ ከምዚ ቁሩብ ኣብቲ ፓብሊክ ላይፍ ስለ ዘለኹ ብዙሕ ርእይቶ እዩ ዝመፀኒ። ካልእ እውን ናይ ሓዳራት ቪድዮ ክገብር ከለኹ፣ ክሪኦ ከለኹ እቲ ፊድባክ ናይ ህዝቢ ብዙሕ ዘይምርድዳእ ከም ዘሎ ትርኢ ኢኻ። እዚ ኣብ ቦትኡ እናሃለወ፣ I think እቲ መሰረታዊ፣ ነቲ ዘሎ ኩነታት እኳ እዝን እትን ክንብሎ ፅቡቕ እንተኾነ፣ ቅድሚኡ ንቕድሚት ተመሊስና ግን ናብቶም ንኣሹ ዘለኹም ኣተኪርና ክንዛረብ ዝበለፀ ኮይኑ ይስምዓኒ። ሕቶኻ ድማ ዓብዪ ትርጉም ክህልዋ ዝኽእል። So መጀመርያ ሕጉስ ሓዳር ዝበዝሑ ሰባት ዝረዳድእሉ ነጥቢ እንተሎ፣ ክልተ ሕጉሳት ሰባት፣ ክልተ ኣብ ህይወቶም ዕጉባት ሰባት ብሓደ ክነብሩ እንተጀሚሮም እዩ። ናትና ፀገም፣ ንስኻ ጭንቀት ሃሊካ፣ ንስኻ ፅምዋ ሃሊካ፣ ንስኻ ጉድለት ሃሊካ፣ ንገለመለ ኩሉ ፀገማትካ ትምልኣልካ ጓል ትደሊ እንተለኻ፣ ወይ ከዓ እታ ጓል ስራሕ ደይብላ ኣብ ኣፍሪቃ ኮይና ወይ ኣብ ገለ ኮይና ካብ ሽግራ ደውፅኣ ወዲ ትደሊ እንተላ፣ እዚ ኦልሬዲ ክብገስ ከሎ ብጌጋ ኣተሓሳስባ እዩ ተበጊሱ ዘሎ። እቲ ሓደ ካብቲ ምስጢር ናይ ሓዳራት ወይ ከዓ ዕዉትን ሕጉስን ሓዳር ክኸውን ዝኽእል ሰባት ዕዉታት ምስ ዝኾኑ ኣብ ህይወቶም በታ ዘላቶም ደረጃ። ዓወት ማለት ሚልዮን ዶላር ክህልወካ ማለትና ኣይኮናን፣ ወይ ከዓ ናይ ዩኒቨርሲቲ ዲግሪ ክህልወካ ማለትና ኣይኮነን። ኣብታ ዘለኻያ ሕጉስ እንድሕሪ ኮይንካ በቲ ህይወትካ፣ ናብ ዕላማ ናይ ህይወትካ ኣለሊኻ ድማ ትጓዓዝ እንተለኻ፣ ካልእ ሰብ እንተተሓዊሱካ ሓጎስ ይውስኸልካ ወይ ድማ ንህይወትካ ሲ ኣብኡ ይትምርኮሳን ኢኻ። መጀመርያ ንስኻ ወይ ንሳ እታ ጓል ናታ ዘበለ ንዓዓ ዝኸውን ምንጪ ሓጎሳ ክትደሊ ክትክእል ኣለዋ። እዚ ካብ ባዕላ፣ የስ፣ ሓጎስ ናይ ውሽጢ ስራሕ እዩ። It's an inside job። ካብ ውሽጢ እዩ ዝመፅእ። እቲ ዝዓበየ ነገር ካብ ደገ ኣይኮነን ዝመፅእ። So at the end of the day ኣብ ውሽጥኻ ዘለካ ኢኻ እምበር ካብ ደገ ዝመፅእ ምሉእነት የብሉን። ማለት ንስኻ ንሰበይትኻ ወይ ንኣፍቃሪትካ ክትሕግዛ ትኽእል ኢኻ። ንሳ ካብ ውሽጢ ሓጎስ ዘይብላ ግን ክንደይ ህያብ ገዚእኻ ኢኻ ክትሕጉሳ? ኣይከኣልን እዩ። ህያብ እንተብዚሕካላ ህያብ ይስልችዋ። እታ ጓል ነቲ ወዲ ክትሕግዞ እንተፈቲና እቲ ሓጎስ፣ እቲ ሓገዝ ይስልችዎ። ኣብ ውሽጦም ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ሓጎስ ዘለዎም ሰባት ብቐሊሉ እዮም ክሕጎሱ ዝኽእሉ። ኣብ ውሽጦም እቲ ዝገደደ ድማ ሓጎስ ካብቲ ካልኣይ እዩ ክመፀኒ ዝብል ጌጋ ስእልን ርድኢትን ዘለዎም ሰባት እዚኣቶም ብቐሊሉ ፀገም ከጋጥሞም እዩ። እቲ ካልኣይ ድማ ናይ ረብሓ ሕቶኻ ኣሎ። ኣብ ሓዳር ክትኣቱ ከለኻ ኢኮኖሚኻ ወይ ህይወትካ ወይ ናብራኻ ካብቲ ዘለዎ ንክዕረየልካ ኢልካ ክትኣትዎ የብልካ። ምክንያቱ ኣብ ስራሕ ኢኻ ትኣቱ። እንድሕር ገንዘብ ኣድልየካ ስራሕ ኢኻ ትደሊ፣ ሓዳር ኣይኮንካን ትደሊ። ሽግር እንተለካ ሽግርካ ብካልእ ክትፈትሖ ፈትን። ሰብ ኣምፂኻ ኣይኮንካን ትፈትሖ። ኦኬ? So እዚታት ቅድሚ እቲ ሓዳር ክግበሩ ዝግብኦም ነጥብታት፣ ሰብ ናብ ሓዳር ክኸይድ ከሎ ሓጎሱ ሼር ንክገብር እምበር ፀገሙ ሼር ንክገብር ክኸይድ የብሉ። So ኣብ ከምዚ መደምደምታ እንተበፂሕካ ክልተ ነፍሶም ዝኸኣሉ ሰባት ሓዳር ተገይሮም ክፈላለዩ ሕማቕ ኣጋጣሚ ኮይኑ መንገዶም ክፈላለዩ እንተ ወሲኖም ዘቃትልን ዘሰሓሕብን የብሎምን። ምክንያቱ ክልቲኦም ነፍሶም ዝኸኣሉ ዜጋታት ስለ ዝኾኑ። እቲ ፀገም እቲ ሓደ ነቲ ሓደ ተሓንጊርዎ ይኸይድ ይፀንሕ። ሽዑ እቲ ሓደ ክኸይድ እየ ምስ በለ እሞ እዚ ኩሉ ዝገበርኩልካ ወይ እሞ እዚ ኩሉ ግዜ ምሳኻ ዘጥፋእክዎ ይመፅእ ማለት እዩ። ልክዕ እያ። እዚ ድማ እዩ ናብ ዝለዓለ ደረጃ ክኸይድ ከሎ ናብ ምቅታልን ናብ ካልእ ፀገማትን። እዚ ክብል ከለኹ ግን ኣብ ማርስ ኮይነ ኣይኮንኩን እቲ ሓሳብ ዘምፅኦ ዘለኹ። ይፈልጥ እየ ኣወዳት ብዙሓት ክንድኦም ዝኣኽላ ኣዋልድ ኣብዚ ምዕቡል ዓለም ከም ዘየለዋ። So ወላ እኳ እቲ ወዲ ድሌቱ ካብ ጥቅኡ ዘላ ኣብ ከባቢኡ ዘላ ጓል ምስኣ ክዘምድን ፍቕሪ ክገብርን ድሌት ተለዎ ግን በቲ ዘሎ ፀገም ከዓ እኹላት ኣዋልድ የለዋን። ወላ እንተለዋ እውን እቲ ናይ ምርኻብ ፀገም ከዓ ዓቢ ፀገም ኮይኑ ኣብ ጀኔቫ ንዘላ ሲ ኣብ ባዘል ዘሎ ክፈልጣ ኣይክእልን እዩ። ሶሻል ሚድያ ትብል፣ ሶሻል ሚድያ ግን ደረት ኣለዎ እዩ። ኣብ ሶሻል ሚድያ ንስኻ ትበፅሖም ሰባት ውሑዳት እዮም፣ ንኩሎም ኣይኮንካን ትበፅሕ። ኣይኮንካን እያ። እዚ እንታይ ይገብሮ ነቲ ሰብ? ነቶም ቀደም ዝፈልጦም ዝነበሩ ኣብ ምሉእ ዓለም ንዘለዉ ንዖም እዩ ዝጥምት። እታ ዝፈልጣ ጓል ኣከባቢኡ ወይ ገለ መለ ብገለ ዝፈልጣ ኣበይ ኣላ? ኣብ ሱዳን ድያ ደላ? ኣብ ኡጋንዳ ድያ ደላ? ኣብ ካልእ ድያ ደላ? ገለ ዘላ ንዓይ ዝጥምት ካልእ ስለ ዘይፈልጥ ወይ ከዓ ከማይ ማለት እዩ። ዘይትፈልጦ እንድሕር ኮይንካ ኣብቶም ትፈልጦም ኢኻ ትደሊ። እዚ ምስ ኮነ ሽዑ እቲ መበገሲ ናይቲ ሓዳር ነንበይኑ ስካላ ስለ ዝኾነ ፀገማት ክመፅእ ይኽእል እዩ። ኩሉ ሕማቕ ይብል የለኹን። ሓደ ካብቲ ምንጪ ድርዮ ቀፃሊ እውን ኣምፂናየን በዓልና ሰብ ጌርናየን ዝብል ዘረባ ብዙሕ እዩ ዝደጋገም ብወገን ደቂ ተባዕትዮ ማለት እዩ። ብወገን ደቂ ኣንስትዮ ከዓ ስለ ዘምፃእኩምና ባራዩ ናትኩም ክንከውን ኣለና ማለት ኣይኮነን ከዓ ዝብል ኣሎ። እዚ ሕጂ እንታይ እዩ እቲ መበገሲ? ክልቲኦም ካብ ዝተፈላለየ ቦታታት ስለ ዝብገስሉ ነቲ ሓዳር፣ እቲ ሓደ ተማሂሩ ሰሪሑ ድዩ ገለመለ ካልኣይቲ ትኾነኒ ትሕግዘኒ ኢሉ የምፅእ ኣሎ። ትሕግዘኒ እዚኣ እታ ጌጋ፣ ትሕግዘካ ኣይኮንካን ተምፅእ ዘለካ። ንህይወተይ ክትሕግዘኒ ኢልካ፣ ትሕግዘኒ ኢልካ ተምፂኻያ ንሳ ካልእ ዕላማ ክህልዋ ይኽእል እዩ። ንሳ ድማ ካብ ዘለኽዎ ዘውፅኣኒ እያ ይብለወን እየን፣ ግን ካብ ዘለኽዎ ዘውፅኣኒ ጥራይ ይኹን። ገሊበካ እምበር ምናልባት ንስኻ ሓገዝ እንዳደለኻ ከለኻ ንሳ እውን ሓገዝ ደሊ ነይራ ትኸውን እያ። ክልቴና ሓገዝ ዝሕግዘካ ትስእል ማለት እዩ። Exactly. እቲ ሓገዝ እንታይ እዩ? ንስኻ ምናልባት ኣብ ክሽነን ኣብ ገዛን ገለ ትሕግዘካ ትደሊ፣ ንሳ ኸዓ ናብ ትምህርቲ ከዕብያ ዝኽእል ሓገዝ እያ ትደሊ ትህሉ። ዋላ እታ ክሕግዘኒ ትብል ዘላ ከማን ነንበይንኻ ርድኢት ክህልወካ ይኽእል እዩ። እዚ ድማ ነቲ ነገራትና ዘካብዶ ዘሎ። ብሓፈሻ ግን ክልተ ሰባት ኣብ ህይወት ተተራኺቦም ዝመስለና ኣብዚ ሕጂ በፂሐዮ ዘለኹ እታ ጓል ይኹን እቲ ወዲ ሙሉእ ሓርነት ናይ ህይወቶም ዘለዎም ኣብ ነብሶም ዝተኣማመኑ እንድሕር ኮይኖም ክፈላለዩ ኣይክእሉን እዮም ኣይብለካን እየ። ዘቃትል ምኽንያት ግን ውሑድ እዩ ዘለዎ። እያ እቲ ድልየታቶም ጥራይ እዩ ምናልባት ተፈላለዩ ብመንፅር ድልየታቶም ክፈላለዩ ዝኽእሉ እምበር ባእስን ዕግርግርን ከጋጥም ኣይክእልን እዩ ማለት እዩ ብካልእ ኣዘራርባ። ያ ፃዓዱ ኤሮፓውያን ወይ ከዓ ኣሜሪካውያን ረኣዮም ኣብዚ ዓዲዮም ዓብዮም ገለመለ ገለመለ ወላ እኳ ንሳቶም ናብኡ ደረጃ ይበፅሑን እተን ኣዋልድን እቶም ኣወዳትን ነብሶም ዝኸኣሉ እዮም። ኦኬ ኣብ መብዛሕትኡ ግዜ እቲ ፍልልይ ከጋጥም ከሎ መዓት ግዜ እዮም ዝፈላለዩ። ወዲ 25 ወዲስ ኦልሬዲ ሰለስተ ኣርባዕተ ግዜ ተፈላልዩ ኣሎ። ዋላ ጓል ከምኡ ክንደይ ግዜ ተፈላልያ ኣላ። እቲ ፍልልይ እናለመድዎ እዮም ዝመፁ። ክፋል ናይ ህይወቶም ምዃኑ ተፈሊኻስ ህይወትካ ክትመርሕ ከም ትኽእል። ሕጂ እዚ ኣበይ ጌጋ ይረአ? ኣዋልድና ወይ ኣወዳትና ኣብ 22 ዓመት ፍቕሪ እንድሕር ጀሚሮም ንሓዋሩ ክንገብሮ ኢና ኢሎም እዮም ዝሓስቡ። ኣደሃኒ ፅቡቕ እዩ እዚ ሓሳብ እዚ። ኣብ ኤርትራ ዝኾነ ምስ ተራኸብካ ሓዳር ምስ ገበርካ ንሓዋር እዩ። ስለምንታይ ከምኡ ይኾን መስልካ? ኩነታት ናይ ኤርትራ ሓጋዚ እዩ ንኸምኡ። ሰብኣይን ሰበይትን ሲ ቆልዓ ወሊዶም ሲ ኣብ ዝበዝሐ ግዜ ክፈላለዩ እንድሕሪ ኮይኖም ናበይ እያ ክትከይድ እታ ጓል? ናብ ስድራ ቦታ እውን የብላ ናብ ስድራ። ዳሃሊ እቲ ወዲ ከዓ ንዓዓ ገዛ ገዲፉ ኣበይ ክኸይድ? እንዳ ስድሩ፣ ስድሩ እውን ቦታ የብሎምን ኣብቲ ግዜ እቲ። በዚ ሓዳሩ ገዲፉ ካልእ ገዛ ክካረኽ ኣይክእልን እዩ። ስለዚ እቲ ህይወት ስትሬንግ ስለ ዝኾነ የብልካ መተዓፃፀፊ። ኣብ ሆቴል ከይዱ ክድቅስ ኣይክእልን እዩ። ሶ እቲ ሕብረተሰብ፣ እቲ ዲዛይን ናይቲ ሕብረተሰብ ሓንሳብ ምስ ኣተኻ ክትቅፅል ከም ዘለካ እዩ ዝገብረካ። ልክዕ ያ፣ ካብ ተፋቲሕካ ዘሎ ህይወት ትፍልሞን እቲ ኣብ ገዛኻ ዘላ ሽግር ትቐልል ኣብ ኤርትራ እንድሕር ኮይኑ ማለት። ፍትሕ እንድሕር ኮይኑ ኣዝዩ ሓደገኛ ኩነታት ምስ ኮነ ጥራይ እዩ። በሹ ከማን እንተሪኢኻዮ ዝፋትሑ ገለ መለታት፣ ኣነ ሕጂ ንኩሉ ክብል ኣይክእልን እየ፣ ግን ዝፋትሑ ቁሩብ ስድራ ቤት ዝሕግዙ ዘለዎም ጥራይ እዮም ፍትሕን ገለን ዝፍትኑ እምበር፣ ተራ ሰብ እንድሕር ኮይንካ፣ ወለድናስ ኩሎም ሕጉሳት ነይሮም ሓዳር ማለት ኣይኮነን። ግን ደቃ ሒዛ ኣደስ ናበይ እያ ክትከይድ? ናብ ስድራ የብሎምን፣ ንዓዓ ዝኸውን የብሎምን። በጃኽ በስመ ኣብ ኢልካ ኣብ ህይወት ክንበር እዮም ዝብሎ። ጽቡቕ ኣይኮነን፣ ጽቡቕ ኣይኮነን። ግን ነቲ ወዲ እውን ከምኡ እዮም፣ ተፋቲሐ ከይደ፣ እንታይ ክትገብር፣ እንታይ ክትዋጢ? So that's why እንታይ ገብረካ እቲ ካልቸር ነቲ ህይወት ተፀዋዊርካ ተኸኣኢልካ ንክትነብር ይሕግዘካ እዩ። ይሕግዘካ። ኣብዚ ግን ከምኡ ኣይኮነን። ኢዝሊ መህደሚ ኣለካ። ሰባት ድማ መህደሚ ብቐሊሉ እንተለዎ ኣብ ህይወት ዕዉታት ንክኾኑ ኣሸጋሪ እዩ። እዚ ኸዓ ኣብ ትምህርቲ ከምኡ እዩ፣ ኣብ ስራሕ ከምኡ እዩ፣ ኣብ ቢዝነስ ከምኡ እዩ፣ ኣብ ሓዳር ከምኡ እዩ። ብቐሊሉ ክሃድሙ ዝኽእሉ እንተኮይኖም ሰባት ዓቢ ነገር ክገብሩ ኣይክእሉን እዮም። ሓዳር እንተኣቲኻዮ ክትዋግኣሉ ክትክእል ኣለካ፣ ክትቃለሰሉ ክትክእል ኣለካ። ልክዕ ከም ካልእ ክፋል ናይ ህይወት ንእሽተይ ዕንቅፋት ስለ ዘጋጠመካ ክትሃድም ኣለካ ማለት ኣይኮነን። ክትዕርዮ ክትፅዕር ኣለካ። ቴራፒ ክትገብር ክትክእል ኣለካ። ቅድሚኡ ግን ምስቲ ሰብ ቅድሚ ሓዳር ምእሳርካ ፅቡቅ ጌርካ ክትሓስበሉ ክትክእል ኣለካ። እዚኣ ክብለካ ይደሊ፣ ኣገዳሲት ነጥቢ ስለ ዝኾነት ኣንዊሀያ ኣለኹ፣ ግን ሰምታይምስ ከዓ ኣገዳሲት ነጥቢ። ብጣዕሚ ፅቡቅ። ሕጂ ካብተን ውልቃዊ፣ ሕጂ ካብዘን ዝነበራ ሕቶታት ውፅእ ኢልና ጆርጅ ሓወይ ኣብ ናይ ውልቃዊ ዕብየት ሕቶታት ክንኣቱ ኢና። ከምቲ ኣብ መእተዊ ዝበልካዮ ኣብ ዩቱብ ዳርጋ ዘይፈልጠካ ሰብ ኣሎ ክብል ኣይክእልን እየ። ብዓብዩ ድማ ዌብሳይት ኣውፂኻ እውን ኮርሳት የእቲኻ ኣለኻ። ሕጂ ካብኡ ተበገሲ ሕቶታት እየ ክሓተካ። ዝበዝሕ ትምህርትኻ ኣብ ዕብየት ሕብረተሰብና ዘተኮረ እዩ። ዘለና ንቕሓት ንኽዓቢ ከምኡ እውን እቶትና ንኽዓቢ ኣብ ገንዘብ ኣዚኻ ኣፅቒጥካ ድማ ትዛረብ። እሞ እዚ ደኣ ምስቲ ገንዘብ ሱር ኩሉ ሓጢኣት እዩ ዝብል ኣይጋጨን ዶ? ምክንያቱ እዚኣ ምስላ እዚኣ ኩሉና ንጥቀመላ፣ ብፍላይ ኣብ ሕብረተሰብና ማለት እዩ። ስለዚ እዚኣ ቁሩብ ክተብርሃለይ ደልየ። ያ፣ እታ ጥቕሲ እውን ገለ፣ እቲ ዓብዪ ፀገም ናታ እንታይ እዩ? ወላ ክንጠቕሳ ከለና ኢና ብጌጋ ንጠቕሳ። ኣብ ቅዱስ መፅሓፍ ገንዘብ ሱር ኩሉ ሓጢኣት ኣይኮነን ዝብል፣ ፍቕሪ ገንዘብ እዩ ዝብል። Big difference ኣብዚ። ፍቕሪ ገንዘብ እዩ ዝብል። እታ ፍቕሪ ገንዘብ እያ እምበር ገንዘብ ኦብጀክት እዩ፣ ልክዕ ከም ገረብ ወይ ከም ገለ እዩ። ፍቕሪ ኖርማል ተራ ነገር እዩ። ስለዚ ንስኻ ኢኻ፣ እቲ ንስኻ ኣብኡ ዘለካ ኣጠማምታ እዩ እቲ ዝፅላእ ዘሎ ማለት እዩ። But anyway፣ ኩልና ንሰማማዓሉ ነጥቢ ገንዘብ ከም ዘገድሰና፣ ገንዘብ እንተዘይንረክብ ኣብ ዘለናዮ ቦታ ኣይምሃለና። ብቕልል ዝበለ ማለት እዩ። ብፍላይ ኣብ ስደት ዘለና ኣብ ገንዘብ ክሳብ ክንደይ ዲፐንድ ወይ ከዓ ከም ንፅጋዕ ንፈልጥ ኢና። So ናተይ ትምህርቲ እንታይ እዩ? ሓደ ካብቲ ብተደጋጋሚ ኣብዛ ንነብረላ ዘለና ዓለም፣ ናይ ሕልምና ዓለም ዘይኮነስ እታ ሪያሊቲ ዓለምሲ ክልተ ሰባት፣ ሓደ ደንቆሮ ሃብታም ግን፣ ሓደ ኸዓ ለባም ግን ድኻ። ሰባት ነቲ ደንቆሮን ሃብታምን እዮም ዝሰምዑ። This is what we see. This is the reality. ህይወት ከምኡ እዩ። So at the end of the day ንሕና ከም ሕብረተሰብ ናትና ክብሪ፣ ናትና ፅልዋ፣ ናትና ሓይሊ ብደረጃ ዓለም ከነንፀባርቕ ተኮይንና one crucial important ነጥቢ ኢኮኖሚ እዩ። ኢኮኖሚ ንኸተምፅእ ግን ኣብዚ ሕጂ ዘለናዮ ዘበን ፍልጠት የድልየካ። እቲ ቀደም ወርቂ ኩዒትካ ከተምፅኦ ትኽእል ኢኻ ወይ ገለመለ። ኣብዚ ናይ 21 ክፍለ ዘበን ዓለም ግን ኢኮኖሚ ናትካ ብፍልጠት እዩ ዝመፅእ። ፍልጠት ዘይብልካ ኢኮኖሚ ንክትሃንፅ ከቢድ እዩ ኣብዚ ግዜ እዚ። That's why ኣብ ካልእ ኩሉ ሕማቕ ማለት ኣይኮንኩን፣ ግን ኣነ እታ ንዓይ ትርድኣኒ እዚ ሕብረተሰብ ክዓብየላን ክልወጠላን ዝኽእል ነገር ኣብ ኢኮኖሚ ንቅሓት ምስ ዝህልዎ፣ ናይ ኢኮኖሚያዊ ኣካይዳ ምስ ዝርድኦ፣ ልዕሊ ኩሉ ድማ ኢኮኖሚ ውፅኢት ናይ ፍልጠት ምዃኑ ክኣምን ከም ዘለዎ፣ ፍልጠት እንድሕር ሒዝካ ፍልጠትካ ምንጪ ናይ ኢኮኖሚ ናትካ ክኸውን። ቢካዝ ስደተኛታት ኢና፣ ኣብኡ እየ ዝምርኮስ ኣነ፣ ስደተኛ እየ ኣነ። ሓደ መዓልቲ ስዊስ ኪድ ክብሉኒ ይኽእሉ እዮም። እቲ ዝበለፀ ከዓ ንስዊስ ሓደ መዓልቲ የቐንየለይ ኢለ ገዲፈዮም ክኸይድ እውን ይደሊ እየ። ነዚ ንክኸውን እንታይ ነገር ክሕዝ ኣለኒ ፅባሕ ንግሆ ክኸይድ ተደልየ ዘይጭነቐሉ፣ ሓፍ ኢለ ንክኸይድ ዕድል ክበኒ ዝኽእል? So the number one thing ኣብዚኣ ተድልየካ ፍልጠት እያ፣ knowledge, wisdom። So ፍልጠት እንተለካ ኣብ ኬላ ቸክ ገይሮም ኣየትርፍዎን እዮም። ወርቅና ገንዘብና ኣትርፈልና ክብሉካ ክእሉ እዮም። ፍልጠትና ግደፈልና ክብሉካ ግን ኣይክእሉን እዮም። ሰራቂ መፂኡ ጎርጒሩ ሒዝልካ ከይድ ኣይክእልን እዩ። ገንዘብካ ሒዝዎ ክኸይድ ይኽእል እዩ። ትካልካ ከዕንዎ ይኽእል እዩ፣ ከቃፅሎ ይኽእል እዩ። ፍልጠትካ ግን ንስኻ ብህይወት ክሳብ ዘለኻ ምሳኻ ኣሎ። ኣብዚ ክንምርኮስ ስለ ዝደሊ ኣነ ሞር ናተይ ትምህርቲ። And at the end of the day እዚ ፍልጠት እዚ ከዓ ዝለዓለ ሓይሊ እሱ እዩ ዝበካ። ኣብዚ ግዜ እዚ ክብሪ ዘለዎም ሕብረተሰባት ፍልጠት ዘለዎም ሕብረተሰባትን ገንዘብ ዘለዎም ሕብረተሰብን እዮም። ካልእ የለን። ክልቲኦም ብሓደ እንተጌርካዮም ካብተ ዝበለፃ ኮይኑ ርእየና ማለት እዩ። ኢንፋክት ኣብዚ ቀረባ ቪድዮ ገይረ ነይረ፣ ኣብቲ ሰሚናር እውን ሰሚዕካ ነርካ። ወላ እቲ ዝዓበየ ጥበብ፣ እቲ ዝዓበየ ጥበበኛ ንጉስ ንብሎ ንጉስ ሰለሙን እውን ንኣምላኽ እንታይ ትደሊ፣ ዝደለኻዮ በለኒ ኢልዎ። ክሻ ገንዘብ ክበካ ክእል፣ ዝደለኻዮ ሃብቲ ክበካ ክእል ኢልዎ። ባት እንታይ ትደሊ ምስ በሎ ጥበብ ኢልዎ። እቲ ሰለሙን ጥበብ ምባሉ ጥራይ ዘይኮነ ግን እቲ ንኣምላኽ ዝሃቦ መልሲ ንዓይ ደስ ዝብለኒ። ጥበብ ብምሕታቱ ሲ ተሓጒሱ ኣምላኽ ይብል። ከም ካልኦት ከምቲ ዝፅበዮ ገንዘብ ዘይምሕታትካ፣ ሓይሊ ዘይምሕታትካ፣ ነዊሕ ዕድመ ዘይምሕታትካስ ደስ በለኒ ይብሎ። ብኻልእ ኣዘራርባ እዚ ነገራት እዚ ክትሓቶ ከም ዘይደሊ እውን እዩ ዝነግር ዘሎ ኣብቲ ጥበበ ሰለሞን። እቲ መፅሓፍ ሲ ከምኡ እዩ ዝብል ዘሎ። ፍልጠት እንድሕር ሓቲትካዮ ኣምላኽ ደስ ከም ዝብሎ፣ ምክንያቱ ኣስተውዒልካ ክትነብር፣ ንካልኦት ክትጠቅም፣ ንነብስኻ ክትጠቅም ከም ዝኽእል ስለ ዝፈልጥ ኮይኑ ይስምዓኒ። ኣነ ድማ ናተይ ቻነል ወይ እቲ ናተይ ኣበርክቶ ኣብዚ ሕብረተሰብ ፍልጠት እቲ ቀዳማይ መሰረታዊ ነገር ክኸውን፣ ፍልጠት ዘለዎ ዋላ እቲ ኣነ ዝምህሮ እውን ብፍልጠት ጌርካ ክትዓብየሉ ትኽእል። ኩሉ እቲ ኮርሳት ናተይ ተሪኻዮ ንፍልጠት ናብ ተግባር ክትቅይረሉ ትኽእል። ይፈልጥ እየ እዚ መፅሓፍቲ ኣንቢብካ ገለ ብዙሕ ፍልጠት ክትሕዝ ትኽእል ኢኻ። ብዙሕ መፅሓፍቲ እውን ስለ ዘንበብኩ ኣነ ግን none of that really ኩሉ እዚ ግን ኣብ ቁጠባ ይትርጎም ማለት ኣይኮነን። እቲ ኣነ ኮርስ ዝገብሮ ዘለኹ እዚ ዘሎ ፍልጠት ወሲድካ ከመይ ጌርካ ነቲ ኩሉ መሰናኽል ፈንጢካ ትሓልፍ። ምክንያቱ ኣብ ጉግል እቶ ዝኾነ ነገር ድለ፣ ቃል ፀሓፍ፣ ኣብኡ ንኣብነት ስቶክ ማርኬት ኢልካ ፀሓፍ። ንዓኻ ዝጠቕመካ ኣብቲ ዝተሓተ ክፋል ናይ ጉግል ሰርች ክህሉ ዝኽእል እንተሎ እዩ ከማን። ምክንያቱ ኣብ ላዕሊ ዘሎ ክላተር ብልዎ። ክላተር ማለት ጓሓፍ ማለት እዩ። ኢንተርነት መዓት ፍልጠት እዩ ዘለዎ። ኣብ ላዕሊ ዝመፅእ ግን ኩሉ ግዜ ጓሓፍ እዩ። ንዕኡ ክትፀርግ ክእለት ክህልወካ ክኽእል ኣለዎ። መጀመርያ ዝመፀካ ፀራሪካ ታሕቲ ወሪድካ ሕመረት ነገር ወርቂ ክትዕድን መጀመርያ ዘይተኣደነ ሓመድ ክትጉሕፍ ክትክእል ኣለካ። ኣልማዝ ንኸተውፅእ ንዓመታት ንታሕቲ ገፅካ ኣብቲ መወዳእታ ናይ መሬት ክትበፅሕ ክትክእል ኣለካ። ካብኡ እዩ ዝወፅእ። እንታይ ንማለት እዩ? ሓቀኛ ንዓኻ ዘድልየካ ፍልጠት ኣብ ላዕሊ ኣይኮነን ዘሎ፣ ታሕቲ እዩ ዘሎ። ኣነ ድማ ነቲ ኣነ ክበፅሖ ዝኸኣልኩ ንዕኡ ኣግልል ኣቢለ ነቲ ሰብ ኣብታ ኣነ በፂሐ ዘለኹ ደረጃ ከብፅሖ እሞ ካብኡ እኒኦ ክቐፅል ይኽእል እዩ ዝብል ርድኢት ኣለኒ። ንውሑዳት ሰባት ኣነ ክሕግዝ ተኽኢለ፣ ንሕና እቶም ኣብ ዝተሓተ ደረጃ ናይ ምዕባለ ዘለና ስለ ዝኾንና፣ ኣነ ኸዓ ብዕድለይ ኣብ ስዊዘርላንድ እየ ዝነብር። ብደረጃ ትምህርተይ፣ ብደረጃ ተመክሮይ ሜይቢ ካብቶም 50 ሚእታዊት ናይ ስዊሳውያን ዝበሃሉ ንላዕሊ እውን እየ። ምክንያቱ ኣብ ስዊዘርላንድ ማስተር ዲግሪ ዘለዎም ስታቲስቲካሊ ሜይቢ 25 ፐርሰንት ናይቲ ሃገር እዮም ተኮይኖም። ኦኬ፣ ሶ ኣነ ሓደ ካብኦም እየ። ብደረጃ ዝሰራሕኩሉ ተመክሮ እንተርእየዮ እውን ኣብ ዝበዝሐ ግዜ ዝበዝሐ ስዊሳዊ ታሕቲ እዩ ዝሰርሕ። ኣከም ናተይ ደረጃ የብሉ። ኦኬ፣ ሶ ነዚ ፍልጠት ኣነ ዝፈልጦ ነገራት ነቶም ታሕቲ ዘለዉ ህዝበይ እንድሕሪ ኣትሒዘዮም፣ ዋላ እኳ ኣብ ናተይ ደረጃ እንተዘይበፂሖም ግን ካብቲ ዘለዎ ዳብል ክዓብዩ ይኽእሉ እዮም። ነዚ እንድሕሪ ሒዞም፣ ንኣብነት ስታክ ማርኬት ምሂረ ነቲ ሰብ መንገዲ እንተትሒዘዮ፣ ካብ ዝበዝሕ ህዝቢ ንላዕሊ ዕቤት ከምፅእ ይኽእል እዩ፣ ዋላ ከይተረድኦም ከሎ እቲ ስታክ ማርኬት እንታይ ምዃኑ። መኪና ክዝውር ከለኻ ነታ መኪና እቲ ሞቶረ ከመይ ገይሩ እዩ ነዳዲ ዝወስድ ዘሎ፣ ኣበይ እቲ ማይ፣ እንታይ ዓይነት ኬሚካል ሪኣክሽን ኣጋጢሙ ኢና ንዝውራ ዘለና ዝፈልጥ ሰብ የለን። የለ፣ ወላ ሓደ። እንታይ ኢና ንፈልጥ? ነዳዲ፣ እታ ናይ ነዳዲ ፔዳል ተረጊፅካያ ነዳዲ ከም ትህብ፣ ንዓ ሓፍ ተኢልካ ነዳዲ ጠጠው ከም ዝብል፣ ጠጠው ክትብል ተደሊኻ ፍሬና ክትረግፅ ከም ዘለካ፣ ንቕድሜኻ ክትርኢ ከም ዘለካ፣ ስቴርሶ ከምዚ ክትገብር ከም ዘለካ፣ that's it። ነዚአን ፈሊጥካ ነዚኣ ዓለም ዝኾነት መኪና ካብቲ ንዓ ዝመሃዘ ንላዕሊ ክትዝውራ ትኽእል ኢኻ። ብልክዕ እያ። ከምኡ እየ ድርዮ ኣነ ድማ እቲ ቢዝነስ፣ ስታክ ማርኬት፣ ካልእ ነገር መሰረታዊ ኣዘዋውራ ናቱ እንተፈሊጦም፣ ዋላ ከይተረድኦም እቲ ዘድሊ ዓወት ከምፅኡ ይኽእሉ እዮም። እዚ ድማ ኣብ ዝሓለፈ 3 ዓመት ብተደጋጋሚ ክርእዮ ጀሚረ ኣለኹ።